ኮይንኩም እቲ ሽምኩም ልክዕ ክኸውን ኣለዎ። ሓደ ከም ኣብ ፓስፖርትኩም ዘሎ ኩሉ ሰብ ኣብ ኩሉ ዓዲ ዘሎ ክሳተፍ ይኽእል እዩ። ወላ ሓደ ዝኽፈል ኣየድልየኩምን እዩ። ማሕበር እያ እቲኣ ተካይዶ ዘላ እዚ ጉዳይ ማለት እዩ። ስለምንታይ፣ እንታይ እቲ ዕላማኦም፣ ገለ ኩሉ ኣብቲ ቪድዮ ተገሊጹ ኣሎ ማለት እዩ። ቅድሚ ሕጂ ዝሰራሕክዎ፣ እቲኣ ቪድዮ ንውሕ ዝበለት እያ። ኣብ መጀመርያ ስኢታት ገሊጸ ኣለኹ። ኣብ መወዳእታ ከዓ እንታይ እንታይ ኣገዳሲ ከም ዝኾነ፣ ኣብቲ ክትሳተፉ እንድሕር ደሊኹም ማለት እዩ። ኣብ መወዳእታ እቲ ሬጅስትሬሽን ምስ ገበርኩም፣ ፓርቲሲፔት ኢልኩም ከዓ ክትጥውቕዋ ኣለኩም ማለት እዩ። እዚ ከዓ ኣገዳሲ እዩ። እቲኣ ቁፅሪ ሽዑ ትህበኩም፣ በቲኣ ትሳተፉላ ቁፅሪ እሳ ምስ ተቐበልኩም ከዓ ኢኹም ትቁፀሩ ማለት እዩ። ከም ዝተሳተፍኩም ኣብቲኣ ወርሒ እቲኣ፣ ወርሒ ወርሒ እዮም ዘሎ እቲ ዕድል። እቲ ወርሒ ወርሒ ዕድል ክህሉ ከሎ ከዓ ክሳብ 25 ሰባት ክስዕሩ ይኽእሉ እዮም። 1000 ቅርሺ ን12 ወርሒ ማለት እዩ። እዚ ማሕበር ብመንግስቲ ፍሉጥ እዩ። ወላ ሓደ ዘፍርሕ ኣየድልን እዩ። ከምዚ ኢታት ካልእ ክመስል ስለ ዝኽእል፣ እዚ ከዓ ንመሊሰ ክነግረኩም ይደሊ። ወላ ሓደ ዘሰክፍ የብሉን። ኣብኡ ከማን እዚ ዝገልፅ ክሓድገልኩም እየ ሓደ ሊንክ፣ ናይ ሓደ ፍሉጥ ጋዜጣ ማለት እዩ። ሓደ ሊንክ ክሓድገልኩም እየ፣ ግን ዝያዳ ከዓ ኣብቲ ዌብሳይት ናይቲኦም ማሕበር ከማን ትረኽብዎ ኢኹም። ዘፍርሕ ከም ዘይኮነ፣ ያ፣ ፍሉጥ ከም ዝኾነ ብመንግስቲ፣ ምዝጉባት ምዃኑ ብመንግስቲ ማለት እዩ። ስለምንታይ ከም ዝገብርዎ ከዓ ኣብቲ ቪድዮ ትርእይዎ፣ ወይ ድማ ኣብቲ ዌብሳይት ከማን ሓበሬታ ይህቡ እዮም። እንድሕር ዝኾነ ፀገም ኣለኩም ሬጅስተር ክትገብሩ ከለኹም ከዓኒ ክትፅሕፉለይ ትኽእሉ ኢኹም ኣብቲ ኮመንት። ክሳብ ሕጂ ሓደ ዘስተባሃልና ኣሎ። ንኣብነት ኣብ ኣዲስ ኣበባ፣ ገሊኦም ኣሕዋትና ፈቲኖም ክምዝገቡ፣ ግን፣ እንታይ ገይሮም መሲልኩም? እቲ ዓመተ ምህረት ዝተወለድሉ፣ ኦኬ፣ ብድሕሪት እዩ ነይሩ። እቲ ቅድሚ እቲ መዓልቲ ዝፅሕፍሉ እቲ ወርሒ ፅሒፎም ነይሮም። እዚ ከዓኒ ኣይሰርሕን እዩ። ቅድም እቲኣ መዓልቲ ኣገዳሲት፣ ድሓር እቲኣ ወርሒ፣ ድሓር ከዓኒ እቲ ዓመተ ምህረት ክትፅሕፉ ኣለኩም። ልክዕ ከምዚ ዝበልኩ ሕጂ ክኸውን ኣለዎ። ስኖ ሬጅስትሬሽን ክትገብሩ ከማን ከቢድ እዩ፣ ወይ ብጌጋ ጌርኩሞ ማለት እዩ። ስለዚ እዚ ከማን ኣብ ጥንቃቐ የድልዮ እዩ። ልክዕ ከምቲ ዝሓተኩም ክትመልእዎ ኣለኩም። ካብ ኩሉ ከዓ ሽምኩም ልክዕ ከም ናይ መንነትኩም ወይ ናይ ፓስፖርትኩም ሓደ ክኸውን ኣለዎ። ቴሌፎን ቁፅርኩም ናይ ግድን ክትህብዎም ኣለኩም፣ ኢሜይል ክትህብዎም ኣለኩም። እዚ ኣገዳሲ እዩ። ዘፍርሕ ከዓ ወላ ሓደ የለን። እዚ ክብለኩም ይደሊ። ገሊኦም ሰባት ብጌጋ ተረዲእዎም፣ ያ ውዒሎም ሓዲሮም ገንዘብ ክሓድጉና እዮም ገለ ከዓ ዝብል ስለ ዝሰማዕኹ፣ እዚኣ መሊሰ ከም ሓበሬታ ክህበኩም ይደሊ። ግን መረጋገፂ ከዓ ንባዕልኩም ክትረጋገፁ እንድሕር ደሊኹም ኣብቲ ዌብሳይት ዝያዳ ሓበሬታ ኣለኩም ማለት እዩ። ወይ ኣብቲ ኣብ ቪድዮ ዝሰራሕኽዋ ቅድሚ ሕጂ። ያ፣ ዝኾነ ሕቶ እንድሕር ኣለኩም፣ ዓቕመይ እንድሕር ዘፍቅደለይ ኮይኑ ክምልስ።